كفيلنا زرقاقصنايو لؤلاؤነትና وعطيتم ኤርትራ ሀገርና ዳግም ምስ ኢትዮጵያ ኣብ ፌደሬሽን ክቆርና ከም ዝወዶ ምንጭታት ካብ ኣስመራ የመልክቱን የጠንቀቁን ኣለዉ። ወድ ባካሪ ኮነ ዝዛረበካ ደሎ ሎሚ ዝዛረበካ ደሎ ህዝቢ ኤርትራ ኢሳያስ ልቢ ተሊካ ህዝቢ ኤርትራ እዩ። ኣነ ምሳኻ ሰሪሐ በሊዐ ደቂሰ ኢሳያስ بصبو إذا حسبنا كل نجر ما ترشوا جن زدراه كنا تاتي كاب هوسبيتال نيرترا من فاق نعها مستيربحو حكايم مهانم يفلت بزي قدس زي كون بروجكتات تمساسال بروجكتات امشيغا زتال الكاسة بيغا إذن عاي يحميموني إساس أنا تعزبت زي نبر إنه هاي مسلك هم أكتب لنا غلا قزيف أم تسأل كاتسوا أن هذا نقر قزيف تعزبت يا جيرة أتي قالتون من البات قبل بي مو قالوا سسري صونا بريتي إذا هوسبيتال دي سرحني إذا ربحا نزبي إرتراعي تقولنا أكتب لنا غلا تسمع أن حزن إذا قبلك هاي كلمة كاوية دبقس كابتاش عمالتي كاوية تبقس أنا أفز بس يحضر له أزيد راح يكونن كندي بروجكتات كان نوري إسهاد سقاط فلتها نقوله بشلل تنتي خاطريو حزبي يرتراق حقوس ديلي غايت فلني غايساد حزبك حقوس محاس كوينة تسره دبل كان معالتون الله أزي نتنتينو دماميون سب ترقبو عزيز حقوسن زنبعني حزب إرترا بخمزي كان كتقبل زقبا كان رئيسات بغالي غاوت قبل زقبا كان بصبو ميا بقبري بسلام بقباب بفتحي كت من لشلين ركا بمعبالي هاجر بندقا ممهارني إرتراي نركا بر ندقا بمقتال ندقا بمأسار ندقا بمدفع يكونن ملك سخانرو تايدا كميجرا تبلتك إرترا كميجرا إرترا مسكورة بابتا بسلام تنبر ليوخوكا ساقن مسمن دي باس كان نايساس مسلم فتو تنادك سودان زم بسلام تحلفونا دأتونا زنورو نميدا زم زقمتنا نورو زم ماي دستنا نورو نزيوم መጀመሪያ ነዚኦም አዋቂ ሀና ኢሳያስ በመጀመሪያ ወዳጅም ጠላትም ማወቅ ያለበት የኢትዮጵያ ሕዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ሕዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው። ማንንም አክቲቪስት ነኝ ብሎ በተናገረው እንትን የሚበላሽ ጉዳይ አይደለም። አንድ ነገር የተከበረው ምክር ቤት እንዲገነዘብ እንፈልገው፣ በችግር ቀን ሰው አብሮ አይቆምም። እንኳን ሰው የራስህ ጥላ ጨለማ ሲሆን ይከዳል። ጥላን የምታየው ብርሃን ሲኖር ነው ሲከተል የምታየው። የራስህ ጥላ ብርሃን ሲኖር ይከተላል፣ ጨለማ ሲኖር ይሸሻል፣ አይታይም። በችግር ጊዜ የኛ ወታደሮች ከሞት ሸሽተው ሄደው የተደረገላቸውን ክብካቤ የኢትዮጵያ ታሪክ አይረሳው። ይሄን እንድንክድ እንድንረሳ እንድንሳደም የሚፈልጉ ኃይሎች ሞኞች ናቸው። አናደርግም። በጣም ነው የምናመሰግነው የኤርትራ ሕዝብና መንግስት ስላደረገው ነገር። ሰላም ከም ኩሉ ጊዜ ደጊመ ሰላም ክብል ይደሊ ዝኾነ ተቐንዲ ስለምንታይ ህዝቢ ኤርትራ ን35 ዓመት ግዳይ ኮይኑ ዝብል ሕቶ ዳርጋ ንኩሉ ኤርትራዊ ንጹር ክኸውን ኣሎ ማለት እዩ። ገለገለ እዞም ደገፍቲ ናይ ኢሳያስ ኣይርዶም ፀኒሑ ግን ኢሳያስን ኣብን
ተቐንዲ ምስጢራዊ አንድነት ንምስራሕ ዓለም ብምልኡ ዝፈልጦ ምስጢር ኣብ ኣደባባይ ትረኽቦ ኮይኑ ኣለሎም ማለት እዩ። ሕጂ ወላሓንቲ ኢሳያስ ወላሓንቲ ምኽንያት ከምፅኦ ዝኽእል ነገር የለን ንሓንቲ ዓባይ ኢትዮጵያ ክብል ካብ ሃይለ ስላሴ ጀሚሩ ታሪክ ካብ ግዜ ናብ ግዜ ቀሲሉ ክመፅእ ብዙሕ ነገር ቀሲሉ ክመፅእ እዩ። ርዱእ ነገር ናይ ኢሳያስ ክሳብ ሕጂ ክኾደ ዝፀንሐ ፈሽሉ ጉዳይ አንድነት ምሉእ ብምሉእ ፈሽሉ ኣብቂዑ ብሕጂ ሓንቲ ዕላማ ናይ ኢሳያስ ንሳያ ሓንቲ ብሓንቲ ከይተዓወተላን ፈሽሉ ማለት እዩ። ኣብዚ ምስ ኣብይ ኣብቲ መጀመርታ በቃ ተሓጒሱ ነይሩ ማለት እዩ። ከምዚ ኩልና ዝረኣናዮ ኣብ ኢትዮጵያ ምስ ከደ ምስ ኣብይ ምስ ዶክተር ኣብይ ምስ ተራኸበ ብተሓጓስ ከም ቆልዓ ክበኪ ደሊሩ ኢናዮ። ዶክተር ኣብይ ንኤርትራ ናብ ገዛ ኢሳያስ ምስ መፀ እውን ኢሳያስ ብተሓጓስ ናብ ቆልዓይ ተቐይሩ ንሓንሳብ ክሽነ ይኸይድ ማይ ሒዙ መፅእ ጨልፋ ሒዙ መፅእ በቃ ከም ሓደ መራሒ ሃገር ዋላ ምስ ትዕድሙ ዘይከይድ ነገራት የርኢ ነይሩ። ካብ ምንታይ እዩ ከዓ ንሱ በቃ ሓጎሲ ተዓዊቴ ኢሉ ማለት እዩ። ዋላ ኣብዚ ኢትዮጵያ ምስ ከደሲ መርሓይና ኢኻ ካብ ሕጂ ክልተ ህዝቢ ኢና ዝብል ነቲ ታሪክ ዘይፈልጥ እዩ ነቲ ሓቂ ዘይፈልጥ እዩ ዝበለሉ ግዜ ክበኪ ይደልዩ ዳርጋ በኺዩ ነቢዑ እዩ ዳርጋ ኢሳያስ ናብ ከምኡ ክትሪኦ ኣይትፅበዮን ኢኻ ግን ካብ ሃይለ ስላሴ ጀሚሩ ክሳብ ሕጂ ነቲ አንድነት ክሰርሓላ ዝፀንሐ ናይ መወዳእታ ተዓዊቴ ኢሉ ተስፋ ገይሩ ውሽጣዊ ሓጎስ ከዓኒ ናብ ፅሉል ቀይርዎ ነይሩ ማለት እዩ። ግን ኣይተዓወተላን መወዳእታ እውን ፈሽሉ ማለት እዩ። እዚ ሕጂ እንታይ እዩ ህዝቢ ኤርትራ ኣይተቃለሶን ደም ንፁህ ህዝቢ ኤርትራ ግን ምሕላፍ ከልይዎ በር ንህዝቢ ኤርትራ ኣታሊልዎ እዩ። ልክዕ ክሳብ ግዜ ናፅነት ትውድብ ህዝባዊ ግንባር በርትዒዎ ኢለ እየ ዝኣምን ኣነ። ኣብ ውሽጢ እሲ ኢሳያስ ብስም ሜንካዕ ዶ ብስም የሚን ዶ ብስም ሓለዋ ሰውራ ዶ ብዙሕ ነገር ኣካይዲ እዩ ነቶም ደቀባት ኤርትራ ምድንጋር ፈጢሩ ማለት እዩ። ግን ነቲ ሰውራ ክህስሶ ኣይከኣለን ክህስሶ ኣይከኣለን ነቲ ሰውራ ክዕወት ስለ ዘይደሊ እዩ ኣብ ግንባራት ሳሕል ብምሉኡ ኩነታት ተኸፊቱ ህዝባዊ ግንባር ብምሉኡ እቲ ሰራዊት እንዳተዋግኦ ከሎ ኢሳያስ ኣብ ኢታልኡ ከይዱ ጨርም ከም ዝነበረ ኣብ ደስ ዝበሉ ሃገራት ይዕንድር ከም ዝነበረ ዓለም ተጋደልቲ ዝዛረብዎ እዩ። ምክንያቱ ዕላምኡ ክፈሽል ድሌቱ ንሱ ስለ ዝኾነ ማለት እዩ። ካብ ምስል ግን ከምዛ ሕጂ ዝገብራ ዘሎ ጨርቃን ክዳን ገለገለ እናገበረ ሽዑ ከዓ ናይ ሓቂ ተጋዳላይ ክመስል ከዓነ ወታደራዊ ጃኬት ገይሩ ኮንጎ ገይሩ ገለገለ ገይሩ ከዓነ ወዛሕዛሕ ሕብል ማለት እዩ። ከድካ ክሳብ ግዜ ረፈረንደም ድሩዕ ቀልጢፍና ረፈረንደም ክንገብር ክንክእል ኣለና ኣብ ውሽጥና ዘለው ሰባት ከይጠልሙና ቀልጢፍና ረፈረንደም ክንገብር ኣለና ምስ በለ
إسياس أبي أديس أبا خيدو أخي أبا زجبرة دحر 20 عام 30 عامت فدريشن كونفدريشن أي ترفني زبالو لجيزي تايلو بقى نزي صراحة جيسي كأسيلنا كن عوتو لهم زل الناس بميلادو وزته تزاريبو مهنياتو نعو زي قبلو أوشتنا سلزلو كأسيل كاز سرح سراحيو إلخا سياس تزاريبو مالتي نرعو خاني قلتيمنا رفرندم كنقبر علينا إلخا تزاريبو مالتي حجي ملوب مملو نسياس كحزوو زي مخالهم انتاي تتسقم انتايو مدحانيت جيرلهم انتاي معنزز جيرلهم ولا حنتي برفلطو نيرم أبونا مسفن حاقوسون بشحن 909 ناتسنت تقاريبو مستباحله اسياس مسوياني ني حبر منقص هنقبر يلو كم زحاتو تومو أبونا مسفن حاقوس كاني مجمرتا تقاومو مسرعي سياس كام مدحان نقرفن نخلينا يلو كم زقدفو كاب قال أبونا مسفن حاقوس سمينين لن سياسة يدو قصولون لكي ملس محلات كلي اوي نبونا صفحات نقان نملسنون حاتيتي زبهال ملسن صفحات نقان ساول كسب ناصنت حزب إرترا كتوسنو أيتخلنا أي فقادة كاني بزي أنا تسيقومو أب عد إنجليز مس ملس أبز ترحاولون سياس نعندنا تقبلوه ملس تقايموه زبيرتنا ناصنوتي تقاليسو بقى حقورك قبرالو إلو خاني ملس كاب عد إنجليز تقايموه لذي سياس كساب حجي بقى مس كلهم صريحين مس كلهم نتا عندنا تكعوت تسو نعبي كعوتلو يخل مخانا أمينو وون دارغانيرو ني أبي حلافينا أخا نابلي نحساب سألي عصبي هو نحساب قلبلو نحساب قلبلو أبتا سعوديان تاي تفراري من قصر خلطة قد سلسن يستيرين كساب حجي تام بأسيت جن سلطان مخانا ردت نقريا سلطان مخانا ردت نقريا بزي حجي مستيرنا كلتيام زوص زلو حنت هاجرنا مخانسي سمامي عميم قلقلة نيرام زبحال قسيل كاون بزح نقر كوتسي نبزح إرتراوي نا إسياس فلوتي قنسو بكان بزح إرتراخو أدانا قيرو ماليتيو نتوم عندنت كحلفو زيكو للسبات هاجر كدي عمنا بلا زمجي 15 أبي إرعيرا عطي وام ماليتي قال خال بزح نقر ماليتي صاب حجسي صرحالو صنيحن تدميرنا إنا إلو مسابي كنا تاب تقراي كاني بقرينا تدميرنا أب حد حبيرنا بحد قد تقبيرنا إلونا كنا تقرايسي تدميرنا أب حد قد حبيرنا تقبيرنا إلونا كاب قالوا سمعنا يو و دقي دخاتات ممكن أطفيهم أب كنا تقراي تفاي إرتراوي صاب حجي أبي تفهم دقنا يفلطان ينا ديتات إرترا ولد إرتراسي أبوتات عديتات مسوات دقو ما يتنقرون كساب حجي صاب حجي ونياتو ولا حنتو ترقوم نقر يكون هزب إرتران السياس 35 عمت قوايم يبلكا حقا ونتن يبلكا بارلاما يبلكا أيتمرץ كم هزبي أصنيتكا كم هاجر عنيوا
ዘዛሓተተ ኣብ 360 እስር ቤት ህዝቢ ኤርትራ ክሳብ ሕጂ ፀንት ኣሎ ማለት እዩ። እቲ ምክንያት እንታይ እዩ? ንብዙሕ ኤርትራዊ ንፁር ነይሩ ክሳብ ሕጂ ከዓ ዘይርድኦም ኣለዉ። ተንገለገለ ብምክንያት እዮም ምስ ኢሳያስ ደው ኢሎም ፀኒሖም ክሳብ ሕጂ እውን ክሳብ መወዳእታኦም ክቕፅሉ ማለት እዩ። ገለ ከዓኒ ብሰንኪ ዘይምርዳእ ማለት እዩ። ስለዚ ኢሳያስ በቃ ሕማቅ ሰብ እዩ፣ ጨካን ሰብ እዩ፣ በቃ ሕማቅ ሰብ እዩ ኢሳያስ። ኢሳያስ ህዝቢ ኤርትራ ኣፅኒቱ ሰጊሩ ንህዝቢ ትግራይ እውን ብዙሕ ሽግሪ ዝፈጠረ እዩ። ምክንያቱ ኢሳያስ ተዘይኣቱ ንትግራይ ኣብይ ደፊሩ ንትግራይ ክትንክፋ ኣይመኻኣለን፣ ክትንክፋሲ ኣይመኻኣለን ነይሩ። ኢሳያስ ግን ጨካን ሕማቅ ሰብ እዩ። ኢሳያስ በቡን በወዱን ካብ ትግራይ እዩ ዝውለድ፣ ግን ህዝቢ ትግራይ ክሓልየሉ ኣይከኣለን ማለት እዩ። ኣብ ኤርትራ ተወሊዱ ዓብዩ ንህዝቢ ኤርትራ እውን ክሓልየሉ ኣይከኣለን። ኢሳያስ ኣዝዩ ሓያል ፅልኢ ናይ ህዝቢ ኤርትራን ኣዝዩ ሓያል ፅልኢ ናይ ህዝቢ ትግራይን ኣለዎ። ብሕጂ እውን በቃ ብኩሉ መጋመጠሊ ስለ ዝሰኣነ እምበር ሕልሚ ኢሳያስ ርዱእ ነገር እዩ። ሕጂ እውን ሓንቲ ንእሽተይ ነገር ተሪፋቶ ኣላ። ፋኖ ገይሩ ን4 ኪሎ ክቋፃፀር፣ ፋኖ ገይሩ ንኢትዮጵያ ክቋፃፀር፣ እዚኣ ንእሽተይ ዘይመተት ነገር ኣላቶ። ብካልእ ግን ኣብቅዒ እዩ፣ ብካልእ ኣብቅዒ እዩ። ልክዕ እዩ ኣብዚ ኩነታት ትግራይ ምስ ተጀመረ ኣብቲ 1000 ግዜ እንታይ ዝብል ርእይቶ ሂበ ነይረ ኣነ ተዘውረድኮ ቢዶ ክሳብ ሕጂ ኣሎ ማለት እዩ። እዚ ተጀሚሩ ዘሎ ኩናት ህዝቢ ትግራይ ቀዳማይ ድፋዕ እዩ። ህዝቢ ትግራይ እንድሕር ተሳዒሩ ካልኣይ ድፋዕ ህዝቢ ኤርትራ እዩ። ምክንያቱ ተኣንድነት እንታይ ምኳናስ ካብ ቀደም ንፈልጣ ነርና ማለት እዩ። ግን ኣጋጣሚ ህዝቢ ትግራይ ዋጋ ከፊሉ ግን ኣይተሳዕረን። ህዝቢ ትግራይ ሙሉእ ሙሉእ ተሳዒሩ ነይሩ ተዝኸውን ግን ልክዕ ነታ ኣንድነት ንምዕዋት ኣብ ኤርትራ ከዓኒ ብግልፂ እቲ ብምስጢር ዝኮዶ ዘሎ ወይ ክኮዶ ፅንሐ ኢሳያስ ብግልፂ መልዓሎ እቲ ዓቕሚ ዘለዎ ኤርትራዊ ክዋጋእ ድዩ እንታይ ክገብር ምንተረአ ከም ካልኣይ ድፋዕ ዝበልኩ ኣነ ኣብቲ 1000 ግዜ እሱ እዩ ማለት እዩ። ህዝቢ ትግራይ ግን ንባዕሉ ክብል ብዙሕ መስዋእቲ ከፊሉ እቲ ዝኸፈሎ እቲ መስዋእቲ ዝኸፈሎ ህዝቢ ትግራይ ግን ንረብሓ ህዝቢ ትግራይ ንረብሓ ኤርትራውያን ኣብ ኤርትራውያንን ተጋሩን ናይ ገለ ዘይሰማምዕ ናይ ጌጋ ታሪክ ናይ ገላግለ ብዙሕ ነቲ ነገራት ብትክክል ዘይክንሪኦ ንኽእል ክንከውን ንኽእል ኢና። ግን ወላ ክሳብ 1000 ግዜ ንኩሉ ሰብ ኣይረኣየን ነይሩ ክኸውን ንኽእል። ሕጂ እውን ብልክዕ ነቲ ነገራት ብግቡእ ክሪኦ ዘይደሊ ሰብ ይህሉ እዩ። ግን ከድካ ተቐዳማይ ድፋዕን ካልኣይ ድፋዕን ንፅርትያ ማለት እዩ። ምክንያቱ ኢሳያስ ህዝቢ ትግራይ በቲ ዓንቀ 39 ውዒሉ ሓዲሩ ሃገር ንኸይከውን ካብ ምባል ይኮነ እቲ ዓንቀ 39 ክተረፍ ከም ዘለዋ ዝቃለስ ነይሩ ኢሳያስ ማለት እዩ። ስለዚ እቲ ነገር ንሱ ስለ ዝኾነ ንኣንድነት ህዝቢ ኤርትራን ህዝቢ ትግራይን ማለት ከም ዘይቅበልዎ ርዱእ ነገር እዩ። ወላ እውን ኣለኮ
ውዕሊ ሓዲራ ትግራይ ሃገር ትከውን እያ ተጋሩ ሃገር ክኾኑሲ ኣብ ኢትዮጵያስ ኣይጥዕመናን እዩ ኢሎም ካብ መጀመርታ ስለ ዝኣምኑ ውዕልና ሓዲርና ካብ ኢትዮጵያ ውፃእ ኣይተረፍን እዩ ስለ ዝብሉ እዮም ተዓንቀጽ 39 ቀሚጦማ ኢልካ ካብ ቀደም ትሕምትሕምሲ ኣሎ ስለዚ ነገር ንሱ ስለ ዝኾነ ኢሳያስን ኣብን ከዓኒ ነታ አንድነት ክዕውትዋ ንሕር ኮይኖም ህዝቢ ትግራይን ህዝቢ ኤርትራን ክህረም ክኽእል ኣለዎ ማለት እዩ እንጂ ከፋፊልካ ክትሃርሞ ንሕር ኮንካ ከዓኒ በቃ መጀመርታ ፀላኢ ኢልካ ንህዝቢ ትግራይ ተጥፍኦ ድሕሪ ስዒርካ ሽዑ አንድነት ኢልካ ትእውጅ ነቲ ዘይተቐበለ ኤርትራዊ ከዓኒ ህልም ተብሎ ማለት እዩ ታስልትን ሳይ ነይራ ናይ በዓል ኢሳያስ ግን ፈሽላ ብሕጂ ትንፋስ የብላን ማለት እዩ ቁሩብ ክሰርሓላ ይኽእል እዩ ትብላ ብሕጂ ብፋኖ ገይሩ 4 ኪሎ ክቆፃፀር ንሕር ክኢሉ ብፋኖ ገይሩ ንኢትዮጵያ ክቆፃፀራ ንሕር ክኢሉ تا ناي قدم حلمو اي قدفاني كساب بهو زول اسياس مالتي حنت عباي ايتيوبيا حلم اسياس قن ولا حنتي نصوري لومي زخنا سب زعوره بقى لبون عينون زعوره سب تزي كوين زعبانا اسياس لومي ما نمسك طراطر اي غبون قن حما سبيو سياس زترقم سبيو بقربا نوتو ناتيزو بلو حزبي ህዝቢ ኤርትራን ህዝቢ ትግራይን ግዳይ ገይርዎ ማለት እዩ እዚ ሕማቅ ሰብ ስለ ዝኾነ ማለት እዩ ካብ ህዝቢ ኤርትራን ህዝቢ ትግራይን ዓባይ ኢትዮጵያ ኣቀዲሙ ማለት እዩ 35 ዓመት ንህዝቢ ኤርትራ ኣብ ምንታይ ኣውዲቕዎ ኤርትራ ደዘር ተቐይርዋ ማለት እዩ ንኣብ ሒዙኻ ንትግራይ ከዓ እንታይ ገይርዎ ሕጂ ኻሪእና ምክንያቱ ኢሳያስ ንትግራይ እንተዘይኣቱ ኣብ ይቅርበ ይምበላን ነዚ ኩሉ ነገር ግን በቃ ኢሳያስ ንሓንቲ ዓባይ ኢትዮጵያ ክዕውት ህዝቢ ኤርትራን ህዝቢ ትግራይን ግዳይ ገይርዎ ማለት እዩ እዛ ኩላ ከዓነይ በቃ ላይኹ ብሃይለ ስላሴ ሰውራ ኤርትራ ከፍሽል ከይዱ ንሕሪ ዝበሃል ኮይኑ ኢሳያስ ክላስ سب بهو زلو حلم اساس نسا اساس ندحري ناي بحقي حجون بقى نهزب يطران نهزب تግራይን قراتان تزحتت انت زناسح تناسحو ادز غيرو تزخيد دسماني عمت كويني هيجي ولا حنتي كالمعاز زخل إيرترا يلن كعوت زخل أندنت يلن بحج دحري بقى بحج سبك خون نحري فتين إسياس جن بقى نسبي إيرترا غرتا حتيتو نسبي تقراي غرتا حتيتو تناسح عدز كيرو تزخيت ነገር አንድነት ግን አብቂዓ መለስ ጽቡ ጌሪ በዓንቀ 39 ፈልከተ ያይበሎን ወዘተ ብዙሕ ማለት እዩ ሓንቲ ተስፉ ኣብ ክዕወት ኢሉ ተዓዊት የላ ኢሉውን በቃ ተኣማሚን ነይሩ ኢሳያስ በቃ ኢሳያስ ስርቅርቅ ኢሉ ክነብዕ እዩ ኢልካስ ኣይተጽበየን ግን ሓጎስ ማዕረክ እንዴት ሓደገኛ ምዃኑ ተራእዩ ማለት እዩ እዚ ኩሉ ነገር ኢሳያስ ኣይመድልዮን ግን ኢሳያስ ጨካኒ ዝተረግመ ሰብ እዩ በቃ ኤርትራ ዝዓበየላ ንኤርትራ በዲሉ ንትግራይ እንተዝጠቅም እንኮስ ሓንቲ ግን ንኤርትራ ኣይጠቐመ ንትግራይ ኣይጠቐመ ዝተረግመ ሰብ እዩ ኢሳያስ ولا حنت استرق مأسبي
بر حدا الإرترا زعبي كاب تجراي زولد نتجراي انت قدامي أي خفالوني حدا إرترا خوينو أب تجراي زعبي أب تجراي كوينو نيرترا انت قدامي أي خفالوني خالكا نخلتين تحليلن مالتي أبت عاد توليت كعبي خا أبت حدا خاني مبوقل عد خاص لزقونه جن نتا مبوقل عدو تجراي أي حليلا نتا زعبي لا حجر إرترا أي حليلا نخلتين قداي جيرون إسياس سترق مسبي إسياس كاو أزقددي كان أب أحمد زبهال كاني بقى صريحو ناب أبسي بقى همز خلص رينيرنا زيب انت دا بقى تبقى السلام كتركبيا خباب السلام كركبي بقى انت قصصي اي قوادونيوم بأسن تسلقنا يفوتونيوم كم بحال نيرم سياس قنقيرا بلوه نسياس مسل صريحون أب أحمد مالتي جاء أب أحمد كاب إسياس زقدده خمان بتشكانا كاب إسياس زقدده خوين نريق لنا بحصوت كاب إسياس زقدده خوين نريق لنا بقوله قلنا أب أحمد إسياس صريحوه تلك أندنت أبقع ميتة بحجة تنفاس وزيح يبلان تقارو خاني برتعو بحجي هاي تقره تقراي عوتوا حقر قبروا إرتراويان تقارون شقرد بهالي يبلنا حوات هزبينا أبز عالم قدامت حوات هزبينا كومو مالي أنا كل جزء زبلو إرتراسي بهرات إرتراسي أب تقراي زولا بهرات أب كل العفار زولا بهرات أم مبرع السودان زلوها بهرات يا لذي إرترا مزين مستقراي لكا مس كل العفار لكا مس مبرع السودان الكاسي حواتنا كم زيجب على الإسياز فوق روي زهزب زي تصبيو بزح شجرة قاعد يموزلو نجر جناب كعي بحجي فقرن برصلي أي كلوني مالتي سسناي